መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ እቲኦም ዝሓተትኩምኒ ኣበይና ንረኽቦ እቲ ፈሲሸሩን እቲ ሊንክ ኣበይ ኣሎ ዝበልኩምኒ ኣብቲ ኮመንት ክምልሰልኩም ይደሊ። በብሓደ ሊንክ ክሰደልኩም ኣይክእልን እየ። ስለዚ ንኹላትኩም በዚ መገዲ ከርእየኩም ክፍትን እየ። እዚ ከዓ እንታይ እዩ ኣበጊስዎ? ወርሒ 10፣ ወርሒ 11 ኢንሹራንስ ናይ ማኪና ዝበለጸ ዋጋ ዕዳጋ እዩ ዘሎ። ውድድር ብዙሕ ስለ ዘሎ መብዛሕትኡ ግዜ እቲ ናቶም ዋጋ ወርሒ 10፣ ወርሒ 11 የጉድልዎ እዮም። ስፔሻል ኦፈር፣ ኤክስትራ ኣንግቦት ገለ ይህቡኻ እዮም ማለት እዩ። እዚ ከዓ ኣብ ዝተፈላለየ ፕሮዳክትስ ንሪኦ ኢና። ሓደ እዚ ኢንሹራንስ እዩ፣ ኣብ ከምቲ ኣብቲ ቪድዮ ዝበልክዎ። ከምኡ ከዓኒ ናይ ስፖርት ጂም ክትምዝገቡ እንድሕር ደሊኹም ዝበለጸ ኦፈር፣ ዝበለጸ ዋጋ ዕዳጋ መዓስ እዩ? መወዳእታ ዲሴምበር ወርሒ 1፣ ኣብቲ ከባቢ ወርሒ 1 ወርሒ 2 ከዓኒ ገና ከምኡ ኣንግቦት ኣለዎም። ኣብ ዝኾነ ከተማ፣ እዚ ኣብ ከተማ ነናትኩም ከተማ ሕተቱ ወይ ኣብ ኢንተርኔት ረኣዩ፣ ዝበለጸ ኣንግቦት ኢልኩም ኣብ ጉግል በቲኣ ከተማኹም ክትረኽቦ ትኽእሉ። እቲ ናይ ጂም ዝበልኩ ኣብዚ ከርእየኩም ኣይክእልን እየ። ናይ ኢንሹራንስ ግን ኣብዚ ከርእየኩም ይደሊ። ባዕልኹም ክትፍትሹ ትኽእሉ ኢኹም። እንታይ ዓይነት ኢንሹራንስ ከኣ የድልየካ? ፎል ካስኮ ዲኻ ትደሊ? ሓዳሽ ማኪና ስለ ዘላትካ ወይ ክብርቲ ማኪና ስለ ዘላትካ ወይ ታይል ካስኮ ጥራይ ዲኻ ትደሊ? ኣብዚ ኸማን ኤክስትራ ቪድዮ ሰሪሐ ነይረ። ፎል ካስኮ፣ ታይል ካስኮ ዝብል እንታይ እዩ እቲ ፍልልዩ? ኣብዚ ኢኹም ትረኽብዎ። ሕጂ ኣብዚ ብዙሕ ሊንክ እንድዩ ዘሎ። እቲ ሊንክ በብሓደ ክትፍትሽዎ ትኽእሉ ኢኹም ተገዳስነት እንድሕር ኣለኩም። እቲ ካልእ ሊንክ ሕጂ ብዙሕ ክገልጸልኩም ኣይደልን እየ። ደሓን እንድሕር ሕቶ ኣለኩም ኣብዚ ኮመንት ሓድጉለይ። እቲ ቀንዲ ሕቶ ዘምጻኒ ዘሎ ግን እዚ ናይ ኢንሹራንስ ናይ ማኪና ማለት እዩ፣ ፈሲሸሩን ማለት እዩ፣ ናይ ኣውቶ ፈሲሸሩን። እዚ ኸዓ እንታይ እዩ? ኣብዚ እዚኣ ቀዳመይቲ ሊንክ ኩንትራት፣ ሞባይል፣ ማኪና፣ ዕረፍቲ፣ ኤሌክትሪክ ኢለ ጽሒፈ ኣለኹ። ግን ብዙሕ ካልእ ኸማን ኣሎ። ኣነ ብዙሕ ቦታ ስለ ዘይነበረኒ እዚአን ቃላት ጥራይ ኣብዚ ጽሒፈ። እዚኣ ሓንቲ ሊንክ ኣላትኩም፣ ብኣኣ ክትፍትሽዎ ትኽእሉ ኢኹም። ኣውቶ ፈሲሸሩን ኢልኩም ክትረኽቦ ትኽእሉ ኢኹም። መዓት ሊንክ ስለ ዝጸንሕ ኣብኡ መሊስኩም ውሽጢ ክትኣትዉ ኣለኩም። እቲኣ ካልኣይቲ ከዓኒ ከምኣ ናይ ኣውቶ ፈሲሸሩን ኣለኩም። እሳ ኸዓ እንታይ እያ ትብል ዘላ? ገንዘብ፣ ለቃሕ፣ ያ ማኪና፣ ገዛ። ያ መሰል ክብል ከለኹ ኸዓ ሬሹት ፈሲሸሩን ማለት እዩ። መሰል ከዓ ኣብዚ ጽሒፈ ኣለኹ፣ ሬሹት ፈሲሸሩን፣ ማኪና ወይ ናይ ገዛ ፈሲሸሩን ከማን ኣለዎ። ዝተፈላለየ ፈሲሸሩን ዝያዳ እዩ ከማን ዘለዎ። ኣነ እቲአን ቀንዲ ቀንዲ ጥራይ ጽሒፈልኩም፣ በርከ ቦታ ከማን እኹል የብልካን ክትጽሕፍ ከለኻ። እዚአን ግዜ ወሲድኩም በብሓደ ትፍትሽወን። እቲ ናትኩም ድሌት ከዓ ኣብኡ ቅድም ክትመልእዎ ኣለኩም። ሽዑኡ ኣንገቦት ይመጻኩም ማለት እዩ። እቲ ካልእ ትርእይዎ ዘለኹም ኣብዚ ከዓኒ ያን እቲኦም ቢዝነስ ዘለኩም ናይ ቢዝነስ ኣካውንት እንድሕር ደሊኹም እዚኣ ብልጽቲ እያ። ንዓይ ከማን ኣላትኒ ማለት እዩ። ከምዚ ናትኩም ገሸፍት ወይ ናትኩም ትካል እንድሕር ኣለኩም እዚኣ ጽብቕቲ እያ፣ ሕስርቲ እያ። ምስቲ ካልእ እንድሕር ኣወዳዲርካዮ ኣብዚ እዋን እዚ እዚኣ እያ ዝበለጸት ዘላ። ኣብዚ ኸዓ ያ ሕቶ ዘለኩም ቪድዮ ዝሰራሕክዎ ቅድሚ ሕጂ እዩ። ሕቶ ኣለና ስለ ትብሉ ብዙሓት። ያ እዚ ኸዓ ካልእ በብሓደ ክትርእይዎ ትኽእሉ ኢኹም። ያ ቀንዲ እቲአን ሕቶታትኩም እንዲ ክምልስ ደልየ፣ ስለዚ ኣብዚ ከንውሖ ይደልን እየ። ኣብዚ ኸዓ ኢቡክስ ኣለኩም ወይ እቲ ኮርስ ከማን ኣለኩም። ያ ዝተፈላለየ ሊንክ ኣለኩም ማለት እዩ። ዝኾነ ሕቶ ዘለኩም ኣብ ናይዚ ሊንክ ክትሓቱኒ ትኽእሉ ኢኹም። እቲኦም ከምዚ ትመልእዎ ከዓኒ ቀንዲ ኣገዳሲ ኩሉ ግዜ ዝብሎ ኩንትራት፣ ዝኾነ ኩንትራት ብናተይ ዲኹም ብናይ ካልእ ዲኹም ክትገብሩ ከለኹም እቲ ክርድኣኩም ኣለዎ እንታይ ኢኹም ትመልኡ ዘለኹም። እንድሕር እቲ ቋንቋ ዘይርድኣካ ኮይኑ ናይ ግድን ምስ ካልኣይካ ኮንካ ክትመልኦ ክትፍትን ኣለካ። ብጌጋ ገለ ከይትመልእ፣ ኣብ ዘይዕዳኻ ከዓ ከይትኣቱ። ከቢድ ግን ኣይኮነን። ጀርመን ትኽእል እንድሕር ኮንካ ቀሊል እዩ ምስ በልኩ፣ ጀርመን እንድሕር ዘይትኽእል ኮንካ ግን ክኸብደካ ክእል እዩ። ስለዚ ናይ ቴሌፎን ከማን ፈትሽዎን። እቲ ኣነ ብዚ ከምጻልኩም ከለኹ ከዓ ኩሉ ግዜ እንታይ ማለት እዩ፣ ምስቲ ዘለኩም ኣብዚ እዋን እዚ ኣወዳድርዎ። ብሉጽ ኩንትራት ዝኾነ እንድሕር ኣለኩም፣ ኦፍ ኮርስ ምስቲ ናትኩም ኩንትራት ክትቅጽሉ ኣለኩም። እንድሕር ክተወዳድር ግን ኩሉ ግዜ ጽቡቕ እዩ። ፐርከ መብዛሕትኡ ኩንትራት ዝህቡኻ ኸማን ን2 ዓመት እዩ። ድሕሪ 2 ዓመት እቲ ዋጋ በቲ ናቶም ርድኢት ዝያዳ ክሓቱኻ ክእሉ እዮም። ስለዚ ካብ 2 ዓመት ንላዕሊ እንድሕር ኣብ ሓደ ተሪፍካ ብዙሕ ግዜ እቲ ዋጋ ይውስኹ እዮም። ናይ ግድን ኣይኮነን፣ ግን መብዛሕትኦም ትካላት ይውስኽዎ እዮም። ብሕልፊ እዚ ናይ ሞባይል ኩንትራት ገለ እቲአን መጀመርያ 2 ዓመት ሕሱር ይህቡኻ። እዚ በዚ ናተይ ማለት እዩ። ረኣይዎ እሞኒ፣ ድሕሪ 23 ወርሒ ወይ 22 ወርሒ ግን ካልእ ክትርኢ ክትፍትን ኣለካ። ሽዑ መታን ኣብ ውሽጢ ወርሒ ናብቲ ካልእ ክትቅይር፣ ቴሌፎንካ ከዓ ኩሉ ግዜ ክትማልኦ ትኽእል ኢኻ። እሱኢታት ከማን ኣብኡ ኣብ ካልእ ቪድዮታት ገሊፀ ኣለኹ። ኣብዚ ኩሉ ሊንክ ዘምጻኽዎ ከዓ ሊንክ ጥራይ ኣይኮንኩን ለጢፈልኩም ዘለኹ። ዝያዳ መረዳእታ ኩሉ ግዜ ኣብ ዩቲዩብ ኢኹም ትረኽቡ እንድሕር ትግደስሉ ኮይንኩም። ብርከ በብሓደ፣ እቲ ማለት ስኒ ሬሽቱትስፈርሲሸሩንግ ንኣብነት ስኒ ገፊሕ እዩ ከም ኣርእስቲ። ስለዚ ናቱ ቪድዮ ናይ ሰለስተ ርብዒ ሰዓት ድዩ ናይ ሰዓት ኣገደስቲ ነጥብታት ዝኾና ናይ ሬሽቱትስፈርሲሸሩንግ እቲ ፍልልይ እንታይ እዩ ገለ ኢለ ኩሉ ኣብኡ ገሊፀልኩም ኣለኹ። ሽዑ ኸማን እቲ ፎርሙላ ክትመልእዎ ከለኹም ዝያዳ ርድኢት ኣለኩም። እሱ መበገሲ ይኾነኩም ማለት እዩ። ያ፣ ናይ ማኪና ከዓ ቀሊል እዩ። እንታይ ዓይነት ማኪና እያ ዘላትካ? ፎል ካስኮ ዲኻ ትደሊ? ታይል ካስኮ ዲኻ ትደሊ? እሱ ከዓ ብዝያዳ ንስኻ ኢኻ ትፈልጦ። እቲ ሕቶታት ባዕሉ ክሕብረካ እዩ። ስለዚ፣ ነቲኦም ከምኡ ዝሓተትኩምኒ እዚኣ ቪድዮ ንዓኹም ማለት እያ። ሊንክ ግን በብሓደ ክሰደልኩም ከቢድ እዩ። ዝተፈላለየ ሊንክ ስለ ዘሎ ከዓ፣ እቲ ቀንዲ ግዜ ወሲድካ ባዕልኻ ክትፍትሾ ኣለካ። እሱ እዩ እቲ ቀንዲ። ካብዚ ወፃኢ ሕቶ ዘለኩም ከዓ ከምቲ ኩሉ ግዜ ዝብሎ ወይ፣ ኮርስ ትምዝገብ ወይ ድማኒ ግዜ ቡክ ትገብር። እዚኣ ከዓ መሊሰ ክደግመልኩም እየ። ገና ሕቶታት ስለ ብውሽጢ ዝመጻኒ በብሓደ ምምላስ ከዓ ጠጠው ስለ ዘበልክዎ ዝበለጸ፣ እቲ ቪድዮታት ረኣይዎ። ብዙሕ ሕቶ ዘለኩም ናትኩም ኣነ ከምዚ ዝርድኣኒ ድሮ ክንደይ ቪድዮታት ስለ ዝተሰርሐ እቲ ቪድዮታት ክምልሰልኩም ይኽእል እዩ ሕቶታትኩም። ኖ፣ ኖ፣ ንዓይ ግን ንበይነይ ግዜ እየ ዝደሊ፣ ናተይ ሕቶ ፍሉይ እዩ እንድሕር ትብል ኮይንካ ከዓ ግዜ ቡክ ትገብር ወይ ድማኒ ኣብቲ ኮርስ ትምዝገብ። እዚአን ክልተ ኣማራጭ እየን ዘለዋ ኣብዚ እዋን እዚ። የቐኒየለይ። ሰሰናይ ትምነየልኩም። ባይ።